ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ኩለኩም እናተመነኹ፣ ንሎሚ እውን ከም ናይ ኩሉ ግዜ ትሕዝቶና ትምህርትና ክንመሃርና ክንቅጽል ኢና። ደጊመ ሰላም ምክትታል ማለት እዩ። ናይ ሎሚ መዓልቲ ምናልባት ብዛዕባ ቴማ እዩ ክኸውን፣ ብዛዕባ ፋሚሊ ማለት እዩ። መሰረታዊ ዝኾነ ብሓጺሩ ንእሽተይ ክንዛረበሉ ንኽእል፣ ክሕግዘና ዝኽእል ማለት እዩ። ብዛዕባ እዚኣ ፋሚሊ ጥራሕ ማለት እዩ፣ ስድራ ማለት እንዲ፣ ብዛዕባ ስድራ ሕጂ ክንዛረበሉ ንኽእል ንኣሽቱ ኣይንስ ንኣስፋይ ዝኾኑ ማለት እዩ። ብፍላይ ዝፍተና ማለት እዩ። ክንፍተን ከለና ዝሕግዘና ማለት እዩ። ሶ die Familie፣ እቲ ኣርቲክል ምስ ናቱ die ትወስድ፣ die Familie ማለት እዩ፣ ስድራ ማለት እዩ። ሶ ንኣብነት ኣብዚኣ እንተመፅልና ሕጂ ናተይ ፋሚሊ ንእሽተይ እያ፣ ናተይ ፋሚሊ ዓባይ እያ ክንብል እንተ ደኣ ኮይንና፣ መታን እዚ ክርድኣና ሕብሪ እንዳገበርኩሉ ከይደ፣ meine Familie። ስለምንታይ meine ኣለና ኣብዚ ዘለና? Meine ኣለና ስለምንታይ ኣለና ኣለና? Die ስለ ዝወስድ ማለት እዩ። Meine Familie ist klein። እዚኣ klein ሕጂ ኣጀክቲቭ እያ ትኸውን ዘላ። Groß ክንገብራ ንኽእል ኢና። Meine klein ist groß፣ meine Familie ist groß ክንብላ ኸኢልና። ምኽንያቱ ዓበይቲ ደኣ ኮይኖም፣ ንኣብነት ሽዱሽተ፣ ሸውዓተ፣ 10 ፋሚሊ ተልዮምና ግድን groß ኢና ክንገብሮ ማለት እዩ። ኣዞ ሓደ ሓው ኣለኒ፣ እንደገና ሓንቲ ሓብቲ ኣላትኒ ክብል እንተ ደኣ ኮይነ ኸዓ፣ ich habe፣ እታ habe ዘላ ሕጂ ምህላው ማለት እዩ። Ich habe einen Bruder። ስለምንታይ እዛ einen ኢልና ኣለና? እዚኣ ኣርቲክል ናታ der ስለ ትወስድ፣ der ስለ ትወስድ፣ ኣብ ኣኮዛቲቭ ክትከውን ከላ፣ እዚኣ habe እዚኣ ኸዓ ኩሉ ግዜ እንታይ ኢልና እያ ነርና ኣብ ዝሓለፈ ትምህርትና? ኣኮዛቲቭ ጥራይ እዩ። Ich habe einen Bruder und eine Schwester። Eine ኸዓ እንታይ፣ ስለምንታይ eine ኢልና? እዛ Schwester እዚኣ ሓብቲ ማለት እንዲ ኣርቲክል ናታ die ስለ ትወስድ ማለት እዩ። Die ስለ ትወስድ ማለት እዩ። ኣብዛ ካልኣይቲ ስቴፕ ክንከይድ እንተ ኮይንና ከዓኒ፣ ንኣብነት ሓወይ ሃብታብ ሽሙ፣ ሓወይ ዳዊት ሽሙ ክንብል እንተ ደኣ ኮይንና፣ mein Bruder። ሕጂ mein Bruder ኣብዚኣን ኣብዚኣን ፍልልየን እንታይ ተልና፣ ኣብዚኣ einen ኢልና ኣለና፣ ኣብዚኣ ግን mein ኢልና ኣለና። ስለምንታይ meinen ዘይበልና እንተልና፣ እዚኣ ኖሚናቲቭ እያ ትኸውን ዘላ። እዚኣ ኖሚናቲቭ እያ ትኸውን ዘላ። እዚኣ ግን እንታይ እያ ትኸውን ዘላ? ኣኮዛቲቭ እያ ትኸውን ዘላ። ትፍልልዩ እምበኣር እዚ እቲ ናይ ኣብቲ ሓሳባት ክንሰርሖ ከለና ማለት እዩ። Mein Bruder heißt Lukas። Mein Bruder heißt David። Mein Bruder heißt ሃብተኣብ። Und so weiter ክንብል ከለና በብታሽሙ ማለት እዩ። ሽዑኡ ካብ ክንዲ ሃብተኣብ ኢለ ወይ ካብ ክንዲ ዳዊት ከም ዝብላነ ንሱ ክብል ትክእል። Er ist 20 Jahre alt። ንሱ ich bin 20 Jahre alt እንታይ ኢላ፣ ንሱ 20 ዓመተይ ክብል ተደኣ ኮይነ፣ ንሱ 20 ዓመቱ ክብል ተደኣ ኮይነ ከዓኒ እዚኣ ist ንቕይራ፣ bin ዝነበረት ናብ ist ንቕይራ። እዚኣ er ዘላ ከኣ ናብ er ist 20 Jahre alt und studiert Medizin ከኣ። እንደገና ከኣ ናይ ሜዲሲን ተምሃራይ ከኣ የጽንዕ፣ መጽናዕቲ ዝገብር ዘሎ ንምባል ማለት እዩ። ኣብዚኣ እንተ ልክዕ እዚኣ ከኣ ሓብተይ ክንብል እንተ ኮይንና ከኣ ልክዕ ማለት እዩ። Meine Schwester ማለት ሕጂ meine። እቲ ፍልልይ እንተ ኣስተውዒልና ኣብዚኣ meine ንብል ኣለና፣ ኣብዚኣ ከኣ meinen ንብል ኣለና። ስለምንታይ እንተ ደኣ ኢልና፣ ስለምንታይ እንተ ደኣ ኢልና፣ እዚ ኣርቲክል እዚ der ስለ ዝወስድ፣ እዚ Bruder der ስለ ዝወስድ። ፖሰሲቭ ፕሮኖመን ክኸውን ከሎ ከኣ፣ ናተይ ሓው ክንብል ከለና ፖሰሲቭ ፕሮኖመን ክኸውን ከሎ ከኣ mein እዩ ዝኸውን። ኖሚናቲቭ ይኸውን ኣሎ ማለት እዩ። እዚኣ ከኣ ልክዕ ማለት እዩ። Meine Schwester እንተ ኢልና ኣብዚ ist ስለ ዘሎ እዚ ኖሚናቲቭ እዩ። እዚኣ Schwester ከኣ ኣርቲክል ናታ die ስለ ትወስድ meine Schwester ናተይ ሓብቲ ንብል ኣለና። ዋንነት ማለት ናተይ ሓብቲ ist 15 Jahre alt፣ 15 ዕድሚያ። ሓብተይ 15 ዕድሚያ። Sie geht noch zur Schule ማለት እዩ። Sie geht noch zur Schule ከኣ ናብ ትምህርቲ እያ ትኸይድ ዘላ፣ ትመሃር እያ ዘላ ማለት እዩ። ትምህርትስ ናብ ትምህርቲ እያ ዘላ፣ ገና ኣብ ስራሕ ዘይጀመረት ኣላ ንምባል ማለት እዩ። Sie geht noch zur Schule፣ sie geht noch zur Arbeit፣ sie geht noch ኢልና ድላይና ብዙሕ ንብል ንኽእል፣ ግን እዛ Schule ማለት ቤት ትምህርቲ ማለት እዩ። ኣልዞ ኣብ ናይ መወዳእታ ሓሳባት እዛ መጺና ከኣኒ meine Eltern፣ ሕጂ meine Eltern arbeiten beide። ሕጂ ክልቲኦም ስድራይ፣ እቶም ስድራ ማለት ፋተር ኤንድ ፋሚሊ ማለት እዩ። Meine Eltern፣ ሕጂ Eltern እንታይ እዩ? ኣብ መንጎ Eltern ኣብ መንጎ ፋሚልን እንታይ እዩ ፍልልዩ እንተልና፣ ፋሚሊ ዝበሃል ዘሎ ብምልኦም ማለት እዩ። ብሩደር ክኸውን ይኽእል፣ ሽቪስተር ክኸውን ይኽእል ማለት እዩ። Eltern እንተ ደኣ ኮይኑ ግን ኣቦን ኣደን Eltern ማለት እዩ። ፋተር ኤንድ ሙተር ማለት እዩ። ፋተርን ሙተር እንተ ደኣ ኮይኖም ጥራሕ ምስኦም Eltern ዝበሃሉ። ስለዚ meine ማለት Eltern ስለምንታይ meine ኢልና እዚኣ እውን ኢልና፣ ሕጂ meine ስለምንታይ ኢልና ኣለና? Meine ስለምንታይ ንብል? እዚ Eltern ኣርቲክል ናቱ die ስለ ዝወስድ፣ die ስለ ትወስድ ማለት እዩ። Meine Eltern arbeiten beide። Meine Eltern arbeiten beide። ክልቲኦም እንታይ ይገብሩ እዮም? ይሰርሑ። Beide ማለት ክልቲኦም ማለት እዩ። ክልቲኦም ማለት እዩ። Mein Vater ናተይ ኣቦ፣ mein Vater ist Ingenieur፣ ኢንጂነር እዩ ናተይ ፋተር። Und meine Mutter ist Lehrerin ከኣ ናተይ መምህር፣ ናተይ ኣደ ከኣ፣ ኣደይ ከኣ እንታይ እያ? መምህር፣ Lehrerin። ሕጂ ኣብዚ ኩሉ ግዜ ናይ ጓል ክንገብር ከለና EN ግድን ክንእቱ ኣለና ማለት እዩ። Lehrer ማለት እዩ። Am Wochenende ሽዑ am Wochenende ከዓ Wochenende ማለት ከዓ ቀዳመ ሰንበት ማለት እዩ። Am Wochenende essen wir oft zusammen ማለት እዩ። Essen wir oft zusammen ማለት ከዓ ዝበዝሐ ግዜ ብሓደ ንድረር ንበልዕ ማለት እዩ። ደገ ወፂኦም ክኾኑ ይኽእሉ ዋላ ኣብ ገዝኦም ክኾኑ ይኽእል፣ ግን am Wochenende essen wir oft zusammen ማለት እዩ። ብሓደ መኣዲ ገይሮም ይብሉ ማለት እዩ። ስድራ እንተኮይኖም ከዓ ንሱ እቲ ሓቀኛ ስድራኻ ዝበሃል ከዓ ብሓደ ክትበልዕ፣ ብሓደ ክትሰቲ፣ ብሓደ ክትዘናጋዕ ከለኻ እቲ ትክክለኛ ፋሚሊ ማለት እዩ። በብዘለካ ክትበልዕ ክሰቲ ዘይኮነ፣ በብዘለካ ክትወፅእ ዘይኮነስ ብሓደ ክትወፅእ ከለኻ ማለት እዩ። ሶ ናይ ሎሚ ዝነበረ ትምህርቲ እዚኣ ትመስል ነይራ። ጠቂማትኩም እኳ ተስፋ ይገብር ማለት እዩ። ኣብ ዘለኹሞ ሰላም ጥዕና ተመንኹ። ንሎሚ ኣብዚ ክፋንወኩም እዩ። ቀጻሊ የራኽበና።